دحن دمسكم كبرى سمعتنا لومي ربع 23 سنة 2021 ويكا 16 سنة 2013 عام تمرتيم زينا قدمنا تمالي اب تግራይ ተጎጋ ዕዳጋ ሰሉስ ኣብ ዝበሃል ከባቢ ብነፋርቲ ውግእ ዝበጽሐ ደብዳብ ህይወት ንጹሓት ሰባት ሓሊፉ ዝብል ጸብጻብን ምላሽ መንግስቲ ኢትዮጵያን ከምኡውን ምስ መሳርሕትና ሄዘር ሞርዶክ ዝተኻየደ ሓጺር ቃለ መጠይቕን ብሰዓብ ቀደም ክህልወና እዩ ብድሕሪኡ ኣብ ኢትዮጵያ ዝተኻየደ ምርጫ ብዘይ ዝተወሰኑ ጸገማት ሰላማውን ተኣማንን ነይሩ ክብል ጉጅለ ተዓዛቢ ሕብረት ኣፍሪቃ ገሊጹሎ ነዚ ዝምልከት ጸብጻብ እውን ክህልወና እዩ ንኹሉም ሰላምሲኹም ምድላትና ክትከታተሉ ዝዕድመኩም ምኒ ኣፈወርቂ ዜና ከነቀድም ኢና ካብ ገብረ መድህን كما يتمسيو زينا كسمعكم اب تግራይ ከተማ ተጎጋ ትማል ሶሉስ ብዝተፈጸመ ደብዳብ ነፋሪት ዓሰርተታት ሰባት ከም ዝተቀትሉ ጸብጻባት ዜናን መሰኻኽር ዓይንን ገሊጾም መሰኻኽር ከም ዝበልዎ ሓንቲ ነፋሪት ከባቢ ፍርቂ መዓልቲ ኣብ ዕዳጋ መዓልቲ ቦምብ ደርብያላ ወታደራት ኢትዮጵያ አምቡላንሳት ናብቲ ከባቢ ከይኸዳ ምኽልካሎም ሰራሕተኛታት ጥዕና ገሊጾም ኣለው አገልግሎት ዜና ሮይተርስ ወታደራዊ ወሃብ ቃል ኮነ ጌትነት አዳነ ነቲ ክሲ ብተዘዋዋሪ ከም ዝመለስዎ ጸብጺቡሎ እቶም ኮሎኔል ነቲ መጥቃዕቲ ኣየረጋገጹን ወይ ኣሉውን ኣይበሉን ደብዳብ ነፈርቲ ስሩዕ ወታደራዊ ስልቲ እዩ ሰራዊት ድማ ንሲቪላት ዒላማ ኣይገብርን ክብሉ መሊሶም ትማል ሶሉስ ነበርቲ ከም ዝበልዎ ኣብ ቀረባ መዓልታት በኣንፈት ሰሜን ዋና ከተማ መቐለ ሓድሽ ውግእ ተጀሚሩሎ ሰራዊት ኢትዮጵያ ንህዝባዊ ወያነ ሓርነት ትግራይ ህወሓት ካብ ስልጣን ንምውራድ ኣብ ሕዳር መጥቃዕቲ ካብ ዝፍኑ ትግራይ ኣብ ግጭት ጥሒላ ትርከብ ሰራዊት ኤርትራ አንጻር ህወሓት ይዋግኡን ዘሎ ወታደራት ኢትዮጵያ ክሕግዝዎም ጸኒሖም ኣለው እቲ ውግእ ካብዚ ጅምር ኣሽሓት ሰባት ተቐቲሎም ብሰንኪ እቲ ህውከት ኣስታት 2 ሚልዮን ሰባት ካብ መንበሪኦም ተመዛቢሎም ኣለው ኣብ ተጎጎ ትግራይ ትማሊ ደብዳብ ነፈርቲ ተፈጺሙ ሰላማውያን ሰባት ኣቁሲሉን ቀቲሉን ብዝብል ጸብጻብ ኣዝየ ተረቢሸ ክብሉ በዓል ስልጣን ሕብራት ሃገራት ሎሚ ረቡዕ ገሊጾም ብዘይካዚ ዕጡቃት ሓይልታት ንመንገዲ ዓጽዮም ኣምቡላንስ ንዝተጎዱ ጉዳያት ናብ ማእኸል ሕክምና ንኸይሓልፉ ምኽልካሎም እውን ምሒር ከም ዘጨነቆምን ሓላፊ ኣተሓባሪ ሰብኣዊ ጉዳያት ህጹጽ ሓገዛት ራሚሽ ራያን ግሃም ኣፍሊጦም ኩሎም ተዋጋእቲ ሓይልታት ኣብ ትሕቲ ዓለም ለኸ ሕጊ ንዝተነጸሩ መምርሕታት ንከኽብሩ ኣብ ልዕሊ ሰላማውያን ሰባት ደብዳብ ምፍጻም ብሃውሪ ምጥቃዕን ክልኩል ከም ዝኾነ ኣብ እዋን ወታደራዊ ስርሒት ኣብ ልዕሊ ሰላማውያን ሰባት ጉድኣት ንከይጋጥም ክሰርሑን ዝቆሰሉ ሰባት ሙሉኡን ብዘይ ምድንጓይን ሕክምና ንክረኽቡን ክሕግዙ ጸዊዖም ሰበስልጣን ኢትዮጵያ ኣብ ልዕሊ ዝተፈጸመ ደብዳብ ነፈርትን ዝተጎድኡ ናብ ሕክምና ስለምንታይ ንከይሓልፉ ከም ዝተኸልከሉን ሙሉኡን ውጽኢታውን ምርመራን ንኸካየዱን ንዓለም ለኻዊ ሕጊ ዝጠሓሱ ናብ ፍርዲ ንከቕርቡን ጸዊዖም ሻድሻይ ሃገራዊ ምርጫ ኢትዮጵያ ካብ ዘጋጠሙ ውስናት ጸገማት ወጻኢ ሰላማውን ተኣማንን ነይሩ ኢሎም ተዓዛቢ ጉጅለ ሕብረት ኣፍሪካ እቲ ጉጅለ ሎማዓንቲ ኣብ ዘውፅኦ መግለጺ ውጽኢት ናይቲ ምርጫ ዘይቕበሉ ኣካላት እንተሃልዮም እቲ ጸገም ብሕጋዊ ኣገባብ ክፈትሑ ሓቲቱ መራሒ ጉጅለ ተዓዛቢ ዝኾኑ ፕሬዚዳንት ናይጀርያ ነበር ኦሉሴጉን ኦባሳንጆ ናይ ኦሮሞ ፌደራሊስት ኮንግረስ ካብቲ ውድድር ወጻኢ ብምዃኑ ኣብ ክልል ኦሮምያ ንብርክት ዝበሉ መናብር ብዘይተናሓናሒ ድምፂ ከም ዝተውሃበ ሓቢሮም መንግስቲ ኢትዮጵያ ኣብቲ ሃገር ዘሎ ምክፍፋል ንምውጋድ ብህጹጽ ኣሳታፊ ዝኾነ ምይይጥን ሃገራዊ ዕርቅን ብህጹጽ ክገብር ሓቲቶም ኣለው ድሕሪ ዜና ክንውስኸሉ ኢና ኣብ ኢትዮጵያ ሃገራዊ ምርጫ ንምዕዛብ ናብ ኢትዮጵያ ከይዱ ኣብ አዲስ አበባ ኣብ ዝዓረፈሉ ሆቴል ዝሞተ ኣሜሪካዊ ብሰንኪ ተፈጥራዊ ምኽንያት ምዃኑ ነቲ ምርመራ ዘካየደ ጳውሎስ ሆስፒታል ኣረጋጊጹ ኢሉ ፖሊስ ፌደራል ኢትዮጵያ እዚ ከምዚ ኢሉ እናሃለወ ናይ ካርተር ማእኸል ብሃንደበት ዝሞተ ጆን ማርሽ ዓሚቕ ሓዘኑ ብምግላጽ ንስድሩኡን ፈተውቱን ጽንዓት ተመንዩ ኣብ ካርተር ማእኸል ኣብ ማሕበራዊ ሚድያ ምስኦም ይሰርሕ ከም ዝነበረ ሓቢሩሎ እቲ ማእኸል ጆን ኣብ ምብራቕ ኣፍሪካ ከምኡውን ኣብ ዓለም ንሰብኣዊ መሰላት ፍትሕን ዴሞክራስን ብልሕቲ ሓላቒ ነይሩ ይብል እቲ ማእኸል ኣብ ዘውፅኦ መግለጺ እዚ ከምዚ ኢሉ እናሃለወ ወሃብ ቃል ሚኒስተር ጉዳያት ወጻኢ ዩናይትድ ስቴትስ ኔድ ፕራይስ ሞት ኣሜሪካዊ ዜጋ ዝሕዝን እዩ ኢሎም ብምግላጽ ንክብሪ ስድርኡ ክበሃል ዝርዝር ሓበሬታ ምሃብ ኣየድልን ኢሎም
ናይ ኢትዮጵያ ምርጫ ብዝምልከት ኣብ ዝሃብዎ ርእይቶ ድማ እቲ ምርጫ ኣብቲ ሃገር ንዝቐጸለ ግጭት ዝፈትሕ ኣይኮነን ኢሎም ልዝብ ምትሕብባር ከምኡውን እንከሃባ ዘለዎ ሰፊሕ ፖለቲካዊ መስርሕ የድሊ ኢሎም ኩሎም ኢትዮጵያውያን ዴሞክራሲ ዝሐይልን ናይ ብሄራትን ማሕበረሰባዊ ግጭታትን ንምፍታሕን ዝሕግዙ ሓቋፊ ፖለቲካዊ ልዝብ ክካየድ ቁሩባት ክኾኑ ጸዊዖም ወሃብ ቃል ሚኒስተር ጉዳያት ወጻኢ ኣሜሪካ ኔድ ፕራይዝ ከተማ ዓዲግራት ኣብዚ እዋን እዚ ኣብ ኢድ ዝተፈላለዩ ሓይልታት ትወድቕ ዘላ ተረኛ ከተማ ኮይና ከም ዘላ ተገሊጹ ፈለማ ኣብ ኢድ ሰራዊት ፌደራልን ሰራዊት ኤርትራን ዝነበረት ዓዲግራት ኣብዚ ቀረባ ናብ ኢድ ሰራዊት ትግራይ ኣትያ ከም ዝነበረት ሎሚ ተመሊሳ ኣብ ኢድ ሰራዊት ኤርትራ ከም እትርከብ ንምንጭታት ዝጠቐሰት ሪፖርተርና ሄደር ሞርዶክ ገሊጻላ ካብ ኣዲስ ኣበባ ካብ ሕዳር ነዘ ኣብ ዘሎ ግዜ 5 ውግእ ዝተኻየደላን መዋስንቲ ዓዲግራት ዝኾነትን ሓውዜን ብተደጋጋሚ ኣብ ኢድ ዝተፈላለዩ ሓይልታት ወዲቓ ከም ዝነበረት ኣብ ቀረባ ምግላጽና ዝዝከር እዩ። ኣብ ፓኪስታን ከተማ ላሆር ብዝወረደ ፍንጀራ እንተወሓደ 3 ሰባት ተቐቲሎም ልዕሊ 10 ሰባት ድማ ከም ዝቆሰሉ ዝበጽሕና ዜና ሓቢሩ እቲ ፍንጀራ ኣብ ጥቓ መንበሪ ገዛ ኣብ 2008 ኣቆጻጽራ ፈረንጂ ኣብ ሙምባይ ብዝተፈጸመ መጥቃዕቲ ልዕሊ 100 ሰባት ምዝሞትሉ ምትእሳር ዘለዎ ሓቢዝ ሳዒድ ዝወረደ ኮይኑ እቲ ሓያል ፍንጀራ ኣብ ጥቕኡ ዘለዎ ኣባይትን መካይንን ጉድኣት ወሪድዎም ኣሎ ሳዒድ ኣብ ደቡብ እስያ ናይ ዝንቀሳቐስ ጃምዓት ኢድ ዳዋ ናይ ዝተባሃለ እስላማዊ ጉጅለ መራሒ እዩ ካብ መንጎ እቶም ዝተጎድኡ እንተኮይኑ ግን ንጹር ኣይኮነን ሓላፊ ፖሊስ እቲ ከባቢ ብዛዕባ እቲ ሓደጋ ኣብ መደምደሚ ከም ዘይበጽሑ ኣፍሊጡሎ ዶብ ኣልቦ ሓካይም ዝተባሃለ ጉጅለ ረድኤት ሕክምና ኣብ ምዕራባዊ ካሜሮን ሰበስልጣን ኣገልግሎት ጥዕና ጠጠው ምስ ኣበልዎ ዓሰርተታት ኣሽሓት ሰባት ካብ ታሕሳስ ጀሚሩ ህይወት ኣድሕን ክንክን ጥዕና ተነፊግዎም ከም ዘለዉ ገሊጹ ካሜሮን እቲ ናይ ረድኤት ትካል ናብ ተነጸልቲ አንግሎፎን ዝተጸግዐ እዩ ብዝብል ይኽሰስ ንሱ ግን ይነጽጎ መራሕቲ ሓያሎ ሃገራት ኣውሮፓ ኣብ ዝሳተፍኦ ዘለዋ ተኸታታሊ ኣኼባ ንምስታፍ ሚኒስትር ጉዳያት ወጻኢ ኣሜሪካ አንቶኒ ብሊንከን ብሮብዕ ጀርመን ኣትዮም ኣለዉ ብሊንከን ኣብቲ ካልኣይ ዋዕላ በርሊን ዝተሰምየ ንኣብ ሊብያ ዘሎ ፖለቲካዊ ቀውሲ ዘላቒ ፍታሕ ንምንዳይ ዝዓለመ ዋዕላ ክሳተፉ እዮም ብሊንከን ምስ ቻንስለር ጀርመን አንገላ ማርከል ከምኡውን ሚኒስተር ጉዳያት ወጻኢ ሃይኮ ማስ እውን ክራኸቡ እዮም ክሪስ ሃናን ዝለኣኾ ጸብጻብ ትማሊ ዝተሓወሰና ሓድሽ መሳርሕትና አብርሃም ተስፋልኡል ከቕርቦ እዩ ነቲ ናይ በርሊን ዋዕላ ዝተኣነግዶ ዘለው ጀርመንን ውድብ ሕቡራት ሃገራትን ክኾኑ ከለው ዕላሙ ከዓ ኩናት ንምክታእ ኣብ ሊብያ ንምርጋጽ ጸጥታን ንምምጻእን ሰላማዊ መንግስትን ምትካልኒ እዩ ኣብ ሰዓታት ቅድሚ ቀትሪ ሚኒስትር ጉዳያት ወጻኢ ኣሜሪካ ብሊንከን ምስ መዛንኦም ሃይኮ ማስ ድሕሪ ምረኸቦም ኣብ ዝሓለፈ ቀረባ ዓመታት ዘይነበረ ዕድል ሊብያ ናብ መገዲ ሰላም ውሕስነትን ግዛታዊ ሓርነትን ዘለዎ ሃገር ንምጥፋእ ኣጋጠመለና ኢሎም ብሊንከን ወሲኾም ብሊንከን ብሕልፉካ ምቁራጽ ተኹስን ተጻቦታትን ብኩሉ ኣካላትን ዝድገፍን ዝድለ ዘሎ ምዃኑን ጠቂሶም ነይሮም ፍሉይ ልኡኽ ኣሜሪካ ኣብ ሊብያ ሪቻርድ ኖርላንድ ብሰኑይ ንጋዜጠኛታት ኣብ ዝሃቦ መግለጺ እቲ ዋዕላ ንሊብያ ናብ ውሕስ መንገዲ ንምምራሕ ዓብ ተስፋ ዘለዎ እዩ ኢሎም ሊብያ ኣብ ወርሒ ታሕሳስ እንከላይ ንምንዳፍ ሕገ መንግስቲ ዝምልከት ምርጫ ክትገብር እያ ሊብያ ካብ 2011 ኣትሒዛ ብነቶ ዝተደገፈ ዕልዋ መንግስቲ ንመራሕቲ ሃገር ነበር ማዕመር አልቀዛፊ ካብ ስልጣን ድሕሪ ምእላዩ ኣብ ፖለቲካዊ ቁልውላው ያጽኒሓ መንግስታት ምዃኖም ዝገልጹ ተቐናቐንቲ ሓይልታት በብወገኖም እዮም ክመሓድሩ ኣጽኒሖም ኣብ ወርሒ ሕዳር ዝተኸተመ ውዕል ምቁራጽ ጻቦታት ግን ንኹላቶም ናይ ደገ ሓይልታት ኣብ ውሽጢ 3 ወርሒ ካብ ሊብያ ጥቕሎም ክወፁ ዝጠልብ ምዃኑ እዩ እዚ እናኾነ ግን እቶም ናይ ደገ ሓይልታት ገና ካብቲ ሃገር ከም ዘይወፁ ፍሉይ ልኡኽ ኣሜሪካ ኖርላንድ ኣመልኪቶም ነይሮም ክሳብ ምርጫ ዝግበር ምጽባይ ከም ዘየድሊ ድሕሪ ምሕባር ከዓ ምርጫ ኣድላይ ዝኾነሉ ምኽንያት ሓደ ሕጋዊ መንግስቲ ሊብያ ነቶም ናይ ደገ ሓይልታት ንኽወፁ ከስገድድ ምዃኑ እዮም ክብሉ ኖርላንድ ኣመልኪቶም ኖርላንድ ከም ዝሓበርዎ ዋዕላ በርሊን እንኮላይ ኣብ ሊብያ ዝረአ ዘሎ ግብረ ሽበራዊ መጥቃዕታት ክዝት እዩ ናይ ቀረባ ኣብነት ናይቲ ግብረ ሽበራዊ መጥቃዕታት ብእስላማዊ መንግስቲ ዝተፈጸመ እዩ ብሊንከንን ሚኒስተር ጉዳያት ወጻኢ ጀርመን ማስን ንረቡዕ ዳግማይ ክራኸቡ እዮም ናይ ረቡዕ ርክቦም ንክሕደትን ዘይምቕባልን ህልቂት ኣይሁድ ካልኣይ ኩናት ዓለም እውን ክዝት እዮም ሓድጊ ህልቂት ኣይሁድ ፈጺሙ ከይርሳዕ ክንሰርሕ ኢና ኢሎም ጸሓፊ ጉዳያት ወጻኢ ኣሜሪካ ብሊንከን ኣብ ናይ ሰሉስ ጋዜጣዊ መግለጺኦም ፍልይቲ ልኡኽ ኣሜሪካ ኣብ ጉዳያት ህልቂት ናዚ ዝኾና ሸሪ ዳንኤልስ ብሰኑይ ንጋዜጠኛታት ኣብ ዝሃቦ መግለጺ ገና ካብቲ ዘይምቕባልቲ ህልቂት ንምጓት ዝግበር ስጉምታት ጠቂሰን ነይረን ገለ ካብኡ ድማ ብዛዕባ እቲ ህልቂት ቀጻሊ ትምህርቲ መሃብን ኣንጻር ኣይሁድ ዝርአ ጽልኣት ንምጓድን ምሕጋዝ ምዃኑን ሓቢረን ጸሓፊ ብሊንከን ኣብዚ ናይ ኤውሮጳ ጉዕዞኦም ምስ ፕሬዚደንት ፈረንሳይ ኢማኑኤል ማክሮንን ክራኸቡ ተወጢኑ ኣሎ ኣብዚ ናይ ኤውሮጳ ዕድቶም ንቫቲካን ክበጽሖም እቲ ርክብ ድማ ኣብ ጉዳያት ምክልኻል ብከላእያርን ዘይሕጋዊ ምስክጋር ደቂ ሰባትን ከተኩር እዩ ነመስግን አብርሃም ኣብ መወዳእታ ትማል ምሸት ሶሉስ ኣብ ማእኸላይ ወሰን ማይ ፔሩ ብሬክተር 5.8 ዝተዓቀነ ምንቅጥቃጥ መሬት ኣጋጢሙ
እቲ ርዕደ መሬት ኣብ ዋና ከተማ ሊማ ዝተሰምዐ ክኸውን ከሎ ዝወረደ ዓብዪ ዕንወት የለን ኢሎም ሰበስልጣን ናይ ዩናይትድ ስቴትስ ጂኦሎጂካዊ ሰርቬይ ስሕበት ናይቲ ምንቅጥቃጥ መሬት ኣብ ጥቓ ማላ ክፍለ ግዝኣት ሳንተ ከም ዝኾነ ገሊጹ ኣሎ። እቲ ምንቅጥቃጥ ሰባት ካብ ገዛውቶም ክወፁ ከም ዘገደዶም ተፈሊጡሎ። ዜና ኣብዚ ይፍጸም። نمسجنك جبران زينا زي راديو دمت أمريكا يوم نبتفلا ما يتصابنا خنحلف تمالي كاب كتما مقالنا أنفت معراب أبز ركب توقوغا عداغا سولوس أبز بهالكبابي قبل علن عداغا زوج هزبي بنفرت وقزبس حدبداب هيوت نتوهات سبات حالفو تبهيل اللوم مسخة هرعيني تزبس حدبداب سعيبو قرآت زبس حم سبات نابحكمنا كياتو بوتهدرات تخل كيلوميلوم أزازي حيلتات مكلخال إثيوبيا جنرال برهان وجولا قبل علن عطقاتنبر قبل علن نتوهات سبات قبل علن نتوهات سبات زتوزد سقومتي يلاني لوم اللو ملقيتات بها زرزرو حيزو اللوم ካብ ከተማ መቐለ ብምዕራብ ኣንፈት 25 ኪሎ ሜትር ርሒቓ ብትርከብ ኣብ ወረዳ እንደርታ ጣብያ ደብረ ናዝሬት ተጎጓ ዕዳጋ ስሉስ ኣብ ዝተባሃለ ቦታ እዩ። እቲ ደብዳብ ከም ዝተፈጸመ መሰኻኽር ዓይኒ ዝገለጹ እቲ ደብዳብ ነፈርቲ ትማሊ ሰሉስ 15 ሰነ 2013 ዓ.ም ከባቢ ሰዓት 6 ቀትሪ ንዕዳጋ ተኣኪቡ ኣብ ልዕሊ ዝነበረ ህዝቢ እዩ ተፈጺሙ ኢሎም። እቲ ደብዳብ ኣብ ልዕሊ ህይወት ሰብን እንስሳትን እውን ጉድኣት ከም ዘብጽሐ ተዛሪቦም بون بمشات كم تمحدر زتزاربت برهان جبر هوت زتبهالت عبت دبدب يمانا إذا قدعت كم زبط حياة حبيرام وجزء وشتي يعني رأى ما ناريتيو ما جمرت عاوز عدا قوي ما مولي سلا وجزاوي إيدي تسيرة بزح بقى بزح تبغى تسفوني بزح بقى لا تشاكر خير بزحيو ኣብቲ ከባቢ ሓገዝ ሕክምና ዘይረኸቡ ብዙሓት ሰባት ኣለው ድማ ትብል ናብ መቐለ ዓይደር ሪፈራል ሆስፒታል ንሕክምና ዝኣቱ 5 ሰባት ምዃኖም ተሓቢሩሎ ካብኦም ሓንቲ 2 ዓመትን 4 ወርሕን ዝዕድሚያ ህፃን ትርከብ ሓኪምታ ህፃን ዶክተር ገነት በለጸ ህፃን ኤልዳና 2 ዓመትን 4 ወርሕን ዕድሚያ ትማሊ ካብ ኣብ ዛዕዳጋ ሰለስ ካብ ዝተወቅዑ ሓንቲ እያ ለይቲ ኣትያ ዘለዋ መጉዳእቲ ንጣሪ ወቅዕዋ ብዛዕዳጋ دنقان اللوام مسوب عندها اللوات نطارو عوا زنطار بخداتيو بزناي متنفس اكالا ويكالان غنبلو بويوتيو وداو نسمصت ناي دم مفساس لزنبرا دم تو هاي واب ايمرجنسي اوبريشن اتيا وشت اوبريشن استراخابه مقداتي ابو زح مقدات اللوا حدا اب ستوماك نبلو بانجليزኛ ወይ ካካሻ ንብሎ ካላይ ጸላም ከብዱን መጉዳት ኣለዋ ሳልሰይካ ዲያፍራም ንብሎ ወይ ካ ንኽነተንፍስ ዝሕግዘና ዲያፍራም ዝበሃል ኣካላት ሰለስተ መጉዳት ነይርዋ እቲ መጉዳት ንስ በኦፕሬሽን ተስተኻኺሉ ሕጂ ኣብ ናይ ህፃናት ናይ ጽኑዕ መከታተሊ ትርከብ ኣቦታ ህፃን ድማ ኣብ እግሩ ጉድኣት በጽሕዎ ኮይኑ ግና ናብ ሕክምና ከይመጽእ ኣብ መንገዲ ከም ካልኦት ተኸልኺሉ ተባሂሉሎም ካሊእ ካብ ከተማ መቐለ ንንግዲ ኣልባሳት ናብ ዕዳጋ ከም ዝተጓዓዘ ዝተዛረበን መቕሰልቲ ዝበጽሖ ነጋስ በርሀ ዝተባሃለ ወገኑ ኣብ ጎኑ 3 ሰባት ክሞቱ ከም ዝረኣየ ዝገልጽ ኣሰራናልና ምን መጽያ ደብዳትና አንድ ጊዜ መስዋዕትና احنا ወዲዕና ብድህሪ ደገበረተ ይብል ፖሊስ ዕዳጋ ነይሩ ዕዳጋና ንኸድና ዝጉተት ነይሩ ባዕለ ድሓን ስለሆነ ባዕለ ተቐጣይሰም تسمى يعني المدرسة بس غير مثلا لأن النظام أرجع كله معتين المتاو تعمس بسنير ኣብቲ ከባቢ ዕጡቃት ነይሮም ዶ ተባሂሉ ዝተሓተተ ነጋሲ ኣነ ንዕዳጋ ዝተኣከበ ህዝቢ የርኢ እምበር ዕጡቃት ኣይረኣኹን ዝብል ምላሽ ሂቡ ሕክምና ንምርካብ ይመጽሉ ኣብ ዝነበሩሉ እዋን ድማ ብወታደራት ከይሓልፉ ተኸልኪሎም ከም ዝነበረን ኣብ እንዳሓረስቶት ድሕሪ ምጽንሖም ተፈቒዱሎም ክሓልፉ ከም ዝኽኣሉ ነጋሲ ሓቢሩ ካልኦት ግና ክሓልፉ ዘይተፈቐደሎም ብዙሓት ኣለው ኢሉ ዘዋሪ መኪና ኣምቡላንስ ዝኾነ ካሕሱ ጸጋይ ዝተባሃለ ወገኑ ጉድኣት ዝበጽሖም ሰባት ንምምጻእ 5 ግዜ ተጓዒዝና ነርና ኮይኑ ግና ምሕላፍ ኣይትኽእሉን ተባሂልና ተኸልኺልና ይብል لتحجزوا له مخنيات كن كتفلطوا كتخلون يكم لبل يوم هيونا احنا نحجزوا لنا جنتا يخونه جنتا كتحجزوا يكم تخد لهم جنتا يتوقعني هذا سلام وحزبيو كواتهم هصونتي توقعوا لمصلوا يوم مصي خمر اي كالي غزاعلنا يوم اي سيمين ازمان نو يمتاو لبل مخنيات اقريهم السو ملسم ساخونا يخا زي بزي تحلفوا لبل ملسخه يومنا دحريو خزي نغو ايسارسي بلا تحاور منقد مالتي لما عند خلي خدنا لحمشه غزت مدسناني انا خزي شرشايو لافت جنرال خنطيق دبدبي هاورنا هنو لخدنا تا عينت ملسكم لبهم اي فلطنا
ክሳብ ሕዚ በቲ ደብዳብ ዝሓለፈ ህይወት ሰብን ዝቆሰሉ ሰባትን ቁፅሪ ምፍላጥ ኣይተኻልን። ትማሊ 15 ሰነ ኣብ ላዕሊ ንዕዳጋ ዝወፀ ህዝቢ ሓውዜን ብኣውሮፕላን ብዝበፅሐ ደብዳብ መበል 33 ዓመት ንምዝካር ኣብቲ ክልል ናይ ዘለው ኣብያተ ዕዮ መንግስትን ባንክታትን ዕፅዋት ኮይኖም መዓልቲ ሰማዕታት ትግራይ ኣብ ዝከረሉ እዋን እዩ እቲ ፍጻመ ዘጋጠመ። አዛዚ ሓይልታት ምክልኻል ኢትዮጵያ ጀነራል ብርሃኑ ጁላ ኣብቲ ጉዳይ ተሓቲቶም ኣብ ላዕሊ ሰላማዊ ሰብ ዝተወሰደ ስጉምቲ የለን፣ እቲ መጥቃዕቲ ኣብ ልዕሊ ዕጡቃት ሓይልታት ዝተፈጸመ ኢሎም። እቲ ዝተዘረበ ድማ ሓሶት ናይ ጸላኢ ወረ እዩ ብምባል ገሊጾም። እቲ መጥቃዕቲ ሰዓት 10 ድሕሪ ቀትሪ እምበር 6 ሰዓት ቀትሪ ኣይኮነን፣ ኣብዚ ሰዓት ድማ ዕዳጋ የለን ኢሎም እቶም ጀነራል። እቲ መጥቃዕቲ ኣብ ላዕሊ ምግበይ ብዝበሃል ዝምራሕ ጉጅለ ዕጡቕ ዝተፈጸመ እዩ እምበር ኣብ ላዕሊ ሰላማዊ ሰብ ኣይኮነን ኢሎም። ንድምፂ ኣሜሪካ ሙልጌታ ጽባህ መቐለም። ነመስግነካ ሙልጌታ። ዝቕፅል ጸብጻብና ከዓ ኣብዚ እዋን እዚ ኣብ ኢድ ዝተፈላለዩ ሓይልታት ትወድቕ ዘላ ተረኛ ከተማ ዓዲግራት ኮይና ከም ዘላ ተገሊጹ። ፈለማ ኣብ ኢድ ሰራዊት ፌደራልን ሰራዊት ኤርትራን ዝነበረት ዓዲግራት ኣብ ዝቐረባ ናብ ኢድ ሰራዊት ትግራይ ኣትያ ከም ዝነበረት ሎሚ ተመሊሳ ኣብ ኢድ ሰራዊት ኤርትራ ከም እትርከብ ንምንጭታት ዝጠቐሰት ሪፖርተርና ሄዘር ሞርዶክ ኣብ ኣዲስ ኣበባ ሓቢራላ። ዝርዝሩ በትረ ስልጣን ከቕርቦ እዩ። ሃገረ ቦርድ መረፃ ኢትዮጵያ መባእታዊ ውፅኢት ድምፂ ድሕሪ 5 መዓልታት ሓፈሻ ውፅኢት ድማ ድሕሪ 2 ሰሙናት ወግዓዊ ከም ዝገብር ገሊጹ ኣሎ ትብል ንኩነታት ከይዲ መረፃ መልኪታ ሄዘር ሞርዶክ ክትገልጽ ከላ ኣብቲ ናይ ሶኒ ሃገራዊ መረፃ ዘይተኻተቱን መረፃ ዘይተኻየደሎምን ከባቢታት ዝመጽእ መስከረም ከም ዝካየዱ ብመሰረት ተንተንቲ ንኩሎም መናብር ቤት ምኽሪ ንምምላእ ግዜ ከም ዘድሊ ፍሉጥ እዩ። እንተኾነ ንሓፈሻዊ መልክዕ ውፅኢት መረፃ ዝቕይር ከም ዘይኮነ ኣብቲ ናይ ሶኒ መረፃ ኣባላት ፓርላማ ዓብላሊ ድምፂ ዝረኸበ ፓርቲ መንግስትነት ንምቋም ኣኻሊ ድምፂ ከም ዝዓትር ገሊጹለይ ትብል። ኣብ ትግራይ ውግእ ከም ብሓድሽ ከም ዝደገሶ ካብኡ ሓሊፉ ደብዳብ ነፈርቲ ከም ዝተፈጸመ ይስማዕ ኣሎ። ንስኸ ኢላታ መሳርሕትና ንሄዘር ሞርዶክ ከምዚ ኢላ ትምልስ። I just got off the phone with a young man in Tigray who is in the city of Adigrat, and that city over the past few days has, according to him, changed hands twice. ኣብ ዓዲግራት ምስ ዝርከብ ሓደ መንእሰይ ብቴሌፎን ተዘራሪቡ ኣለኹም። ከምቲ ንሱ ዝበለኒ ከተማ ዓዲግራት ኣብዘን ዝሓለፈ ሒደት መዓልታት 2 ግዜ ኣብ ኢድ ዝተፈላለዩ ሓይልታት ወዲቓላ። ከምቲ ዝተገልጸ ኣብ ካልኦት ከባቢታት ውግእ ኣሎ። ደብዳብ ነፈርትን መንገድታት ምዕጻው እውን ከም ዘሎ ሰሚዐ እየ። ኣብ ዓዲግራት ሓይልታት ሕወሓት ብሓይልታት መንግስቲ ኢትዮጵያ ድሕሪ ምውፅኦም ተመሊሶም ኣትዮም ነይሮም። ካብኡ ሰራዊት ኢትዮጵያ ኣብ ዝተፈላለያ ኣብ ጥቕዓት ዘለዋ ከተማታት እውን ኣብ ውሽጢ ሰዓታት ወፂኦም ብድሕሪኡ ኣብ ሓደ ለይቲ ናብታ ከተማ ኣትዮም። ኣብ ከባቢ ምሳሕ ሰዓት ሰራዊት ኤርትራ ናብ ዓዲግራት መፂኦም፣ ሰራዊት ትግራይ ድማ ነታ ከተማ ገዲፎም ወፂኦም። ውግእ ኣይነበረን። ናብ ሄዘር ሞርዶክ ዝቐረበ ካልእ ሕቶ ንምዃኑ ኣብታ ዋና ከተማ ኣዲስ ኣበባ ምዃኑ እዩ። ሰባት ብዛዕባ ውግእ ኣብ ትግራይ እንታይ ይብሉ ዝብል ኮይኑ ኣሎ። ሄዘር ትምልስ። It's actually surprising how little concern there is among many people. The people here in Addis are, of course, aware of the humanitarian crisis taking place in Tigray. A lot of people believe it is exaggerated and it is not as bad as a lot of the media says. حقن مزراب زገርም እዩ። ክሳብ ክንደይ ዝተሓተ ሻቅሎት ከም ዘለዎም ኢኻ ትርኢ። ነቲ ኣብ ትግራይ ዝተኸስተ ሰብኣዊ ቅልውላው ኣፍልጦ ኣለዎም። ብዙሓት ሰባት እቲ ኩነታት ተጋኒኒ እዩ ከምቲ ብዙሓት ሚድያታት ዝብልዎ ዝሓመቐ ኣይኮነን ኢሎም እዮም ዝኣምኑ። ካብ ብርክት ዝበሉ ሰባት ከም ዝሰማዕኽዎ ዓለም ለኸ ሚድያታት ፀግዒ ዘለውን ዝተጋነነ ጸብጻብ ብዛዕባ መጋህስትታት ኣብ ትግራይ የቕርባ እየን ይብሉ። ካብኡ ዝሰገረ ኣብ ልዕሊ ሕወሓት ዝሕዝዎ መርገፂ ብውልቀ ሰብ ደረጃ ከም ዝትንክፎም እዮም ዝዛረቡ ትብል ሪፖርተርና። ንኢትዮጵያ ንዘበናት ዝመርሐ ስርዓት ሕወሓት ይብሉ እቶም ውሃብ ትርኢቶ ጨቋንን ገልእዋን ድማ ዘጥቅዕን ንዝተፈለየ መርገፂ ዝሕዙ ፖለቲካውያን ጋዜጠኛታትን ካልኦትን ዝኣስርን ብዙሓት ሰባት ግዳያት ከም ዝኾኑ እውን እዮም ዝዛረቡ ትብል ንሳ። አንጻር ሰራዊት ኢትዮጵያ ምውግኦም ንባዕሉ ገበን እዩ ንስቃይ ህዝቢ ኢሎም ኣይኮነን ዝዋግኡ ዘለው ህዝቢ ይሳቀይ እንተልዩ ናይ መንግስቲ ገጋ ኣይኮነን ናይ ሕወሓት እምበር ዝብል ኣረዳድኣ እዩ ትሰምዖ እውን ትብል።
ከምዚ መስለኒ ኢላንሳ ንብርክት ዝበሉ ናይ ቀረባን ናይ ርሑቕን ሰባት ብዛዕባ ናይ ትግራይ ውግእ ትኩረት ዝወሃበሉ ዘሎ ኣብዚ እዋን እዚ ኣብቲ ክልል ብቐጻሊ ውግእ ይካየድ ስለ ዘሎ እዩ በር ኣብ ካልኦት ከባብታት እውን ውግእ ኣሎ ብተወሳኺ ውግእ ናይ ትግራይ ምስ ሰብኣዊ ቅልውላው ተኣሳሲሩ ስለ ዝግለጽ እዩ ትኩረት ይረክብ ዘሎ ትብል ወኪልና ሄዘር መርዶክ ካብ ኣዲስ ኣበባ ኣብ ዝለኣኸቶ ሪፖርት ንበትራን ከምኡውን ንሄዘር ሞርዶክን ኣዝየ መስግን እዚ ሬድዮ ድምፂ ኣሜሪካ እዩ ናብ ጸብጻብ ምርጫ ንሓልፍ ኢና ሻድሻይ ሃገራዊ ምርጫ ኢትዮጵያ ብዘይካቶም ዘጋጠምዎ ዝተወሰኑ ጸገማት ሰላማውን ተኣማንን ነይሩ ክብል ጉጅለ ተዓዛቢ ሕብረት ኣፍሪቃ ሓቢሩ እቲ ጉጅለ ሎሚ ኣብ ዘውፅኦ ቅድመ መግለጺ ብውጽኢት ንዘይሰማምዑ ኣካላት ብሕጋዊ መንገዲ ክፈትሑ ሓቲቱሎም መራሕቲ ጉጅለ ተዓዘብቲ ፕሬዚደንት ናይጄርያ ነበር ኦሉሴጉን ኦባሳንጆ ከም ዝበልዎ ኮንግረስ ፌደራሊስት ኦሮሚያ ኣብቲ ንሕንሕ ብዘይ ምስታፎም መብዛሕትኦም ወንበራት ክልል ኦሮሚያ ብዘይ ተነሓናሒ ድምፂ ከም ዝተዋሃበ ተዛሪቦም መንግስቲ ኢትዮጵያ ነቲ ኣብቲ ሃገር ኣጓኒፉ ዝርከብ ምክፍፋላት ንምእላይ ብቁልጡፍ ዘተኸካይድን ሃገራዊ ዕርቂ ከምፅን እውን ወሲኾም ሓቲቶም ኬነዲ ኣባተን ዝለኣኾ ጸብጻብ ሳራፍሳየ ከተቕርቦ እያ ሰነ 14 ዝተኻይደ ሃገራዊ መረፃ ኢትዮጵያ ካብ ዝተዓዘብዎ ዓለም ለኸ ትካላት ሓደ ዝኾነ ጉጅለ ተዓዘብቲ ሕብረት ኣፍሪቃ ናይቲ ትዕዘብቲ ቅድመ መግለፂ ኢሎም ዕላው ገይሩ 8 ናይ ነዊሕ 57 ድማ ናይ ሓፂር እዋን ብድምር 65 ተዓዘብቲ ዝሓቆፈ ጉጅለ ተዓዘብቲ እቲ ሕብረት ኣባላቱ ኣብ 5 ክልላትን 2 ከተማ ምሕዳራትን ኣዋፊሩ ነቲ መረፃ ከም ዝተዓዘቦ መራሕቲ ጉጅለ ፕሬዚዳንት ናይጄርያ ነበር ኦሉሴጉን ኦባሳንጆ ሓቢሮም እቲ ጉጅለ ተዓዛቢ ኣብታ ከተማ ዝርከብ 22 ጣብያታት መረፃ ክኽፈታ ከለዋ ዝተዓዘበ ኮይኑ ካብዚአን እተን 13 ብሰዓትን ዘይምኽፋተን እዩ ሓቢሩ ኣባላት እቲ ጉጅለ ኣብ 249 ጣብያታት መረፃ ተረኺቦም ከይዲ እቲ መረፃ ምዕዛቦምን ብሰላም ምዝዛሙን ጠቒሶም The mission observed voting in 249 polling stations, the inadequacy of materials which halted voting in some polling stations in Gambela. እቲ ጉጅለ ኣብ 249 ጣብያታት መረፃ ስነ ስርዓት ኣዋህባ ድምፂ ተዓዚቡ ካብዚኦም 76.3 ሚእታዊ ዝኾኑ ኣብ ከተማ ክኾኑ ከለው 23.7 ሚእታዊ ድማ ኣብ ገጠር ዝርከቡ እዮም ስነ ስርዓት ኣዋህባ ድምፂ ሰላማዊ ነይሩ 79.9 ሚእታዊ ኣብ ዝኾኑ ጣብያታት መረፃ ሙሉእ መዓልቲ ሰልፊ ምንባሩ ሓበሬታ በፂሕና እዩ ኣብ ክልል ጋምቤላ ዝነበሩ ኣባላትና ሕፅረት መውሃቢ ድምፂ ወረቐት ምንባሩን እዚ ድማ ነቲ ኸይዲ መረፃ ኣተኣጓጊልዎም ምዃኑን ካብ ዝወፃእ ግን ዓቕሚ ኣፈፀምቲ ጣብያታት መረፃ ጽቡቕ ምንባሩ ሓቢሮምልና እዮም ዝበሉ መብዛሕትኦም ጣብያታት መረፃ ዝተማልኡ 5 ኣፈፀምቲ መረፃ ከም ዝነበርዎምን ካብዚኦም እተን 2 ደቂ ኣንስትዮ ምንባረንን ዓለም ለኸ ተዓዘብትን ውሽጢ ሃገርን ኣብቶም መረፃ ጣብያታት ብዘይ ከልካሊ ናብ ኩሉ ክበፅሑ ከም ዝኸኣሉን ብዘይ ገለ ኢዳእታውነት ሓላፍነቶም ከም ዝተዋፅኡን ሓቢሮም ቦርድ መረፃ ኢትዮጵያ ብዓቕሚ ዝማዕበለን ንባዕሉ ካብቲ ኩነታት ዝነፀለን ምዃኑ ዝነኣድ ጎኑ ምንባሩ ጉጅለት ሕብረት ገሊጽ እዩ ይኹን እምበር መብዛሕትኦም ኣባላቱ ዋሕዲ ልምዲ ስለን ዝነበሮም ነቶም ዘጋጠሙ ሕፅረት ናውቲ መረፃን ክፍተት ኣሰራርሓን እጃም ከም ዘበርከተ ሓቢሩ እዩ ለበዳ ኮቪድ-19 ኣብ ክልል ትግራይ ዝካየድ ዘሎ ውግእ ኣብ መንጎ ክልላት ዘሎ ምስሓባት ከባቢ ምስ ሱዳን ዘሎ ደብ ዝመበገሲ ጎንፅን ጉዳይ ዓብዪ ግድብ ህዳሰን ድማ ብቐንዱ ዝበሉ ፖለቲካውን ጸጥታውን ጸገማት ውሽጢ ኮይና ኢትዮጵያ እዚ መረፃ ተካይድ ምህላዋ እቲ ጉጅለ ተዓዘብቲ ዝተረድኦ ኮይኑ ይኹን እምበር ምዞም ኩሎም ፈተናታት ካብ ዝተወሰኑ ጸገማት ወፃኢ ሰላማውን ተኣማንን መንባሩ እቲ ሃገር ንምዕባለ ዴሞክራሲ ዘርኣየት ተወሳንነት ንህዝብን መንግስትን ኢትዮጵያ ዘመስግኖም እዩ ኢሎም ዋላ እኳ 46 ተነሓናሕቲ ፓርቲታት ፖለቲካ ኣብቲ መረፃ እንተተሳተፉ ኮንግረስ ፌደራሊስት ኦሮሚያ ግና ካብቲ ንሕንሕ ምውፅኡ ኣብ ክልል ኦሮሚያ ብዙሓት መንበራት ብዘይመናሓንሕቲ መራሕቲ ጉጅለ ተዓዛቢ ኦሉሴጉን ኦባሳንጆ ተዛሪቦም The mission notes the concern raised by stakeholders on the withdrawal of Oromo Federalist Congress, OFC, from 2021 general election. ሰብጽሒት ኮንግረስ ፌደራሊስት ኦሮሚያ ኦፌኮ ካብቲ መረፃ ወፃኢ ምዃኑ ከም ዘተሓሳሰቦም እቲ ጉጅለ ተረዲ እዩ እዚ ድማ ኣብ ክልል ኦሮሚያ መብዛሕትኦም መንበራት ብዘይተነሓናሒ ክተርፉ ክኢሎም እዮም
ንርእሶም ካብቲ መረጻ ዘትረፍሉ ምኽንያት ኣብ ልዕሊ ኣባላቶም ምፍራሓትን መንግልታዓትን ይበጽሓሎ ዝብል እዩ። ኦፌኮ ድማ ካብቶም ቀንዲ ተቃወምቲ ፓርቲታት ፖለቲካ እቲ ሓደ ምንባሩ ዝፍለጥ እዩ እዮም ዝበሉ። ውጽኢት እቲ መረጻ ዘይቕበሉ ኣካላት እንተሃልዮም ሕጋዊ መገዲ ተኸቲሎም እቲ ጸገም ክፈትሕዎ እውን ሓቲቶም እዮም ኦባሳንጆ። The mission calls on all stakeholders to remain calm in the remaining electoral phase. The mission urges any stakeholder that is dissatisfied with the electoral outcome. ጉጅለ ተዓዛቢ ሕብረት ኣፍሪካ ኩሎም ሰብ ብጽሒት እቲ ዝተረፈ ኸይዲ መረጻ ሃዲኦም ክጽበዩ ይጽውዕ። በቲ ውጽኢት ሕጉሳት ዘይኮኑ ሰብ ብጽሒት በቲ ዘሎ ሕጋውን ትካላውን ኣሰራርሓታት ስዒቦም ነቲ ጸገም ክፈትሑ ድማ የተሓሳስብ እዮም ዝበሉ። እቲ ጉጅለ ነቲ ኣብ ኢትዮጵያ ዝረአ ዘሎ ምክፍፋላት ንምእላይ መንግስቲ ብቕልጡፍ ንኹሉ ዝሓወሰ ዘተኸካይድ ሃገራዊ ዕርቂ ክገብርን ንመንግስቲ ኢትዮጵያ ምዒዱ ማሕበረሰብ ዓለምን ሕብረት ኣፍሪካን እውን እዚ ክኸውን ሓገዝ ክገብሩ ጸዊዑ። ነመስግነክ ሳራ። እዚ ካብዚ ካብ ዋሽንግተን ዲሲ ዝፍኖ ዘሎ ሬድዮ ድምፂ ኣሜሪካ እዩ። ሰማዕትና ቀጺሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ ክንበብ እዩ። ዩናይትድ ስቴትስ ኣብ ኢትዮጵያ ንዋንነት ወሰን ምኽንያት ገይሮም ብዝፍጠሩ ጎንጽታት ምፍርራሓትን ልዑል ስግኣት ኣለዋ። ወሳናይ ምርኣያ እዞም ክፍጠሩ ዝጸንሑ ምፍርራሓት እቲ ኣብ ክልል ትግራይ ኣጋጢሙ ዝርከብ ቀለውላው እዩ ክብል እዩ እቲ ርእሲ አንቀጽ ሓተቱ ዝጅመር። ህዝቢ ትግራይ ልዑል ስቓይ ጥሕሰት ሰብኣዊ መሰልን ልዕሊ 1 ሚልዮን ዝኸውን ድማ ዝብላዕ ስኢኑ ንጥሜት ተሳጢሕ ይርከብ። ብተመሳሳሊ ህጹጽ ሓገዛት ሰብኣውያን ብሰራዊት ኢትዮጵያን ኤርትራን ከምኡውን ካልኦት ዕጡቓት ሓይልታት መሕለፍ ስኢኖም ተኸልኪሎም ይርከቡ። ዝፍጸሙ ዘይሕጋዊ ቅትለታት ካብ መረበቶም ክመዛበሉ ምግዳድ፣ ጾታዊ ጥቕዓት መስርሕ ኩናት ጌርካ ምጥቃምን ካልኦት ጥቕዓታት ሰብኣዊ መሰላትን ዝፍጸሙ ምንግልታዓትን ዩናይትድ ስቴትስ ብጽኑዕ ትኹንን ክብሉ ሚኒስትር ጉዳያት ወጻኢ ዩናይትድ ስቴትስ አንቶኒ ብሊንከን ኣብ ናይ ጽሑፍ መግለጺኦም ሓቢሮም። ከምኡውን ኣብ ትግራይ ኣብ ልዕሊ ሆስፒታላትን ሕክምና ጣብያታትን ፍልፍላት ማይ ሓዊሱ ኣብ ንብረታት ሲቪል ዝበጽሐ ዕንወት ንዓናውን ኣደንጊጽና ኢሎም። መንግስቲ ኢትዮጵያ ነቶም ኣብ ከምዚ ዝበለ ጥሕሰት ሰብኣዊ መሰላት ዝተዋፈሩ ሰባት ናብ ሕጊ ከቕርቦም ድሕንነት ሰላማውያን ሰባት ከውሕስን ዘይተወሰነ መብጻሕ ሰብኣውያን ከፍቅድ ዩናይትድ ስቴትስ ትጽውዕ። ዋላ እኳ ርኡይ ዝኾነ ዲፕሎማስያዊ ዘተታት እንተተኻየዱ እውን ኢሎም ሚኒስትር ጉዳያት ወጻኢ ብሊንከን። ኣብቲ ኣብ ትግራይ ዝካየድ ዘሎ ጎንፂ ዝሳተፉ ኣካላት ግን ነቲ ፖለቲካዊ ቅልውላው ሰላማዊ ፍታሕ ብምምጻእ ከስጉሙ ኣይመረጹን ኢሎም። ሚኒስትር ጉዳያት ወጻኢ ብሊንከን መንግስቲ ኤርትራ እውን ብቕልጡፍ ሰራዊቱ ናብቲ ዓለም ዝፈልጦ ግዝኣት ኤርትራ ክመልስ ጸዊዖም። ተጻባእቲ ሓይልታት ተጻብኦታቶም ንጎኒ ገዲፎም ሰብኣዊ ሓገዛት ክባጽሑ እንተዘይፍቂዶም እቲ ኣጋጢሙ ዘሎ ዋሕዲ መግቢ ናብ ሓደጋ ጥሜት ከምርሕ ይኽእል ኢሎም። ኣብ ልዕሊ እቲ ኣብ ኢትዮጵያ ዘሎ ሓደገኛ ኩነታት ሰክሬታሪ ብሊንከን ኣብ ስልጣን ዝርከቡ ኮነ ቅድም ክብሉ ሰበስልጣናት ኣብ ልዕሊ ዝነበሩ ተወከልቲ መንግስታት ኤርትራን ኢትዮጵያን ኣባላት ሓይልታት ሰራዊት ወይ ከዓ ተሳተፍቲ ሓይልታት ክልል ኣምሓራ ሓዊሱ ኣባላት ህዝባዊ ወያነ ሓርነት ትግራይ እውን ነቲ ኣብ ትግራይ ዝካየድ ዘሎ ቅልውላው ንዘጋድዱ ኩሎም ሓይልታት ዩናይትድ ስቴትስ ፍቓድ ቪዛ ምኽልካላ ዝፍለጥ እዩ። ከምኡውን ኣብቲ ኣብ ልዕሊ ህዝቢ ትግራይ ዝወርድ ዘሎ ምንግልታዓት ዝሳተፉን ምብጻሕ ረድኤት ዝኽልክሉን ኣካላት እውን ዝሓወሰ ኮይኑ ናይ ቀረባ ስድሮኦም እውን ግዳያት ትኽልከላ እዮም። ካልኦት መንግስታት እውን ንውሳነታት ዩናይትድ ስቴትስ ክስዕብዎ ጸዊዖም። ብተወሳኺ ዩናይትድ ስቴትስ ንኢትዮጵያ ኣብ ቁጠባዊን ጸጥታውን ሓገዛት ዓብዪ ክልከላ ዘውረደት ኮይና ዝተወሰኑ ሰብኣዊ ሓገዛትን ኣብ ካልኦት ወሰንቲ ረድኤታትን ጥራሕ ክትውሰን ምዃና ብሊንከን ገሊጾም። ብተመሳሳሊ ኣብ ልዕሊ ኤርትራ እውን ዓብዪ ክልከላ ተነቢሩ እዩ። ዩናይትድ ስቴትስ ኣብ ትግራይ ተፈጢሩ ዝርከብ ቅልውላው ንምፍታሕን ኢትዮጵያውያን ንዘካይድዎ ዕርቅን ዘተን ዝሓወሰ ስጉምቲ ንምዕዋት ንዝንቀሳቐሱ ሓይልታት ሓገዛ ልዑል ምዃኑ ገሊጾም ክብል እቲ ርእሲ አንቀጽ ሓተቱ ዛዚሙ። ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ እዩ። በዚ እምበኣር ናይ ሎሚ ረቡዕ ሓፈሻዊ ምድለዋትና ንፍጽም ኣለና። ጽባሕ ሓሙስ ክሳብ ንረኽበኩም ካብዚ ካብ ዋሽንግተን ዲሲ ምስ ኩሎም መሳርሕተይ ምኒ ኣፈወርቂ ሰላም ለይቲ ደሓን ሕደሩ።
دحن دمسكم كبرى سمعتنا لومي ربع 23 سنة 2021 ويكا 16 سنة 2013 عام تمرتيم زينا قدمنا تمالي اب تግራይ ተጎጋ ዕዳጋ ሰሉስ ኣብ ዝበሃል ከባቢ ብነፋርቲ ውግእ ዝበጽሐ ደብዳብ ህይወት ንጹሓት ሰባት ሓሊፉ ዝብል ጸብጻብን ምላሽ መንግስቲ ኢትዮጵያን ከምኡውን ምስ መሳርሕትና ሄዘር ሞርዶክ ዝተኻየደ ሓጺር ቃለ መጠይቕን ብሰዓብ ቀደም ክህልወና እዩ ብድሕሪኡ